መራሕቲ ስዑዲ ዓረብ ንጉስ ዓብደላ ቢን ዓብደል ዓዚዝ፣ ጳጳስ ቫቲካን ብፁዕ ወቅዱስ ፍራንሲስ ሻድሻይን ፕሬዚደንት ፈደራላዊት ሪፓብሊክ ጀርመን ሚስተር ጆዋኪም ጋውክን ብምኽንያት መበል 23 ዓመት በዓል ናጽነት ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ከም ኣካል ናይቲ ብኩሉ ዞባታት ሃገርና ዝካየድ ዘሎ ጽምብል ዝኽሪ መበል 23 ዓመት ናጽነት፣ ኣባላት ሓይሊ ባሕሪ ኤርትራ ትማሊ ሰንበት ኣብ ደሴት ሓራት ጽምብል ኣካይዶም። ብዛዕባ እዚ ሄርሞን መኮነን ዘዳለዎ ጸብጻብ ይስዕብ። ኣብዒሎም። ኣብቲ ሚኒስተራት፣ ኣመሓደርቲ ዞባታት፣ ኣዘዝቲ ሰራዊትን ካልኦት ዕዱማትን ዝተሳተፍዎ ስነ ስርዓት፣ ምርኢት ጀላቡ ዝተሰነየ ወተሃደራዊ ሰልፊ ሓይሊ ባሕሪ ቀሪቡ። ንኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሑመድ መሓመድ ካሪካረ ወኪሉ ቃል ዘስምዐ ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተኽለማርያም፣ ሎሚ ዓመት ኣብ ሓድሽ መዓስከር ደሴት ሓራት ዝጽምብልዎ በዓል ናጽነት ኣብዚ ዓለም ብሕድሕዳዊ ግጭት ናይ ባሕሪ ሸፋቱን ቀርሰናን ትናወጸሉ ዘላ እዋን ናቱ መልእኽቲ ከም ዘለዎ ብምብራህ፣ ኣብ ውሽጥን ወጻእን ዝርከብ ህዝቢ ኤርትራን ምዑታት ሓይልታት ምክልኻሉን ዮሃና ኢሉ። እቲ ጽምብል ጉጅለ ባህሊ ኣውካን ናይ ሓይሊ ባሕሪ ብዘቕረበቶ ንኽብሪ ናጽነትን ንምምጻእን ንምዕቃባን ዝተሓልፈ ጉዕዞን ዝተኸፍለ ዋጋን ገስጋሳዊ ልምዓት መደባትን ከምኡ እውን ጥምረት ሓያል መኸተን ህዝብን ዝገልጽ ባህላዊ መሰናድኦታት ቀሪቡ ነይሩ። ተሳተፍቲ ኣብ ዝሃብዎ ርእይቶ፣ ናብ ደሴት ሓራት ዝገበርዎ 60 ማይል ናይ መርከብ ጉዕዞ ቱሪዝማዊ ሰሓብነት ባሕርና ንምስትምቓር ከም ዘሐጎሶም ብምግላጽ፣ ኣባላት ሓይሊ ባሕሪ ዝወሰድዎን ንዘአንገድዎን ድሙቕ ጽምብል ናጽነት ብኣድናቖት ገሊጾም። ኣብ ቅንያት ጽምብል ናጽነት ዓመት መጸ ንዝሓለፈ ቃልስን ዝተጨበጡ ዓወታትን ብሓፈሻ ንትርጉም ናጽነት ድማ ብፍላይ ዝገልጽ ዝተፈላለየ ትሕዝቶ እዩ ዝቐርብ። ትማሊ ኣብ ሲኔማ ሮማ ዝቐረበ መደብ ድማ ኣካል ናቱ እዩ። ብዛዕባ እዚ ሳሙኤል ተኪኤ ዘዳለወቶ ጸብጻብ ፍረወይኒ ፍጹም ከተቕርቦ እያ። ብምኽንያት መበል 23 ዓመት ጽምብል ናጽነት ትማሊ 18 ጉንበት ኣብ ሲነማ ሮማ ኣንጻር ወረርትን ድሑር ባህልን ዘዘንትዋ ስነዳዊት ፊልምን ሙዚቃዊት ድራማን ንምርኢት ቀሪበን። እታ ሙዚቃዊት ድራማ ህዝቢ ኤርትራ መግዛእቲ ጣልያን ንምምካትን ውጥናቱ ንምፍሻልን ንዘርኣዮ ጅግንነት፣ እታ ስነዳዊት ፊልም ድማ ኣብ ልዕሊ ደቂ ኣንስትዮ ንዝፍጸም ባህላዊ ጸቕጥን ብቓልሲ ዝመጸ ለውጥን ዝገልጻ ኣብ ሓቀኛ ታሪኽ ዝተመርኮሳ ኮይነን ብተዓዘብቲ ኣድናቖት ረኺበን። ብዘይካዚ ንርዝነት ናጽነትን ተወፋይነትን ህዝቢ ኤርትራ ዝገልጽ ዝተፈላለየ ብትልሂት ዝተሰነየ ጣዕመ ዜማታትን ኮሜድን ቀሪቡ። ተመንየ ዝተጸበኽዎ መበል 23 ዓመት ጽምብል ናጽነት ኣብ ሃገረይ ምስ ህዝበይ ከሕልፎ ምኽኣለይ ደስታ ይስምዓኒ ዝበለ ካብ ኒውዮርክ ሕቡራት መንግስታት ኣሜሪካ ዝመጸ ኣቶ በርሀ ክፍለን ካብ ኖርወይ ዝመጸ ኣቶ ገብረ ንጉስ ርእሶምን ኣብ ዝሃብዎ ርእይቶ፣ ኣስመራ ዝያዳ ወቂባን ደሚቓን ከም ዝረኸብዋ ድሕሪ ምሕባር፣ ዝቐርብ ዘሎ ባህላውን ስነ ጥበባውን መደባት ንኤርትራዊ መኸተ ዝያዳ ዘሐይል ኮይኑ ከም ዝረኸብዎ ገሊጾም። ኣብዚ ከተማ ጽቡቕ ምቅርራባት ኣሎ፣ ቀንዩ ኣሎ፣ ሳልስትና ኮይኑ ኣሎ፣ ተሓጒስና ኣለና። ንሕና ንኡ ንኸነርክብ ኢና መጺእና። ጽምብል በዓል ናጽነት ወይ ቅንያት ናጽነት ብጣዕሚ ጽቡቕ ኣሎ። ኣስመራ ከተማ ካብ ቀደማ ወቂባ ብዝያዳ ደሚቓ ትርከብ። ካብ ኖርወይ ዝመጹ ኣሕዋት ዳንኤል ገብረ ንጉስን ዮሃንስ ገብረ ንጉስን ድማ፣ ህዝቢ ኤርትራ ብፍሱህ መንፈስ ዓቢ ምስ ንእሽቶ ንበዓል ናጽነቱ ብድምቀት ክጽምብል ምርኣዮም ንሃገራዊ ፍቕሮም መሊሱ ከም ዝደርዖ ብምግላጽ፣ ኣብ መጻኢ ዓመት መጸ በዓል ናጽነት ኣብ ሃገሮም ከሕልፍዎ ምዃኖም ኣረጋጊጾም። ኩሉ ጽቡቕ በቃ ረኺብዮ፣ ኩሎም ህዝብታት ሕጉሳት ኮይኖም ኩሉ ጽቡቕ ረኺብዮ። ኣነ ብጣዕሚ ጽቡቕ ይመስለኒ እዩ። ኩሉ እቲ ከተማታት ኮምቢሻቶ ኩሉ ብባንዴራታት ተሸሊሙ፣ ኩሉ ህዝቢ ኤርትራ ተሓጊሶም ስለ 24 ጉንበት ቀሪቡ 8 ተሪፍዋ፣ በቃ ብጣዕሚ ተሓጊሰ። ሳላ በጃ ዝሓለፉ ስውኣትና ምስ ስድራናን ህዝብናን ናጽነትና ብሓጎስ ነስተማቕር ኣለና ዝበሉ ህጻናት ሮዳስ ዮሴፍ፣ ሉልያ ዳንኤል፣ ኣኽሊሉ ተኽሉን ሮቤል በረኸትን ከኣ ናይ ኣቦታቶምን ኣዴታቶምን ጅግንነት ክወርሱን ባህሊ ሕብረተሰቦም ከኽብሩን ከም ዝጽዕሩ ኣረዲኦም። ብጣዕሚ ጽቡቕ ረኺበዮ። ምስ ስድራይ ዋላ ምስ ኣሕዋተይ፣ ምስ ዓበይቲ ኣሕዋተይ ኮይነ ብጣዕሚ ጽቡቕ የሕልፎ ኣለኹ። ማለት ነቶም ዝሓለፉ ጀጋኑና፣ ብዙሓት ጀጋኑ ስለ ዝሓለፉ ንሕና እውን ንዕኦም ሕድሮም ክንክተሎም ከነዕብረሎም ብዙሕ ብሩህ መጻኢ ኣለና። ንዓና ኢሎም ነዛ ናጽነት ነስተማቕሮ ዘለና ብዙሕ መስገድልን ሽግርን ከም ዝሓለፉ ክርድኣና ከም ዘለዎን መጻኦም ብሩህ መጻኢ ንክኾነልና ንዓና እውን። እዚ በዓል ናጽነት ተዘይህሉስ በቃ ከምዚ ትንፋስ ኣይምረኸብናን ኔርና። ብሓጺሩ እዚ በዓል ናጽነት ስኒ ጽቡቕ ኣሎ፣ ብጣዕሚ ጽቡቕ ኣሎ። ዓመት ዓመት እንዳበለጸ እዩ ዝኸይድ ዘሎ። ጽቡቕ ከ ኣሎ። ብሓቂ ጽቡቕ። ብምኽንያት ጽምብል ናጽነት ዝቐርብ ቅነ ናጽነት ኣብያተ ትምህርቲ ንመንእሰያት ታሪኽን ክብርታትን ኣብ ምውራስ ዘለዎ ተራ ብቐሊል ዝጥመት ኣይኮነን። ስለዚ ድማ እዩ ዓመት ዓመት ብዝሰፍሐ ኣወዳድባ ዝስርሓሉ። ካብ 5 ግንቦት ክካየድ ዝቐነየ ቅነ ናጽነት ኣብያተ ትምህርቲ ዞባ ማእከል ተዛዚሙ ኣሎ። ብዛዕባ እዚ ዮናታን የዕብዮ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣካል ናይቲ በዓል ናጽነት ንምድማቕ ዝካየድ ዘሎ ንጥፈታት፣ ካብ 5 ክሳብ 19 ግንቦት ዝተኻየደ ቅነ ናጽነት ኣብያተ ትምህርቲ ዞባ ማእከል፣ ስነ ጥበባዊ ክእለትን መሃዝነትን ተማሃሮ ዝተንጸባረቐሉ መድረኽ ከም ዝነበረ፣ ኣብ ቀጽሪ ቤት ትምህርቲ ማእከላይ ደረጃ እምባ ጠቐራ ኣብ ዝተገብረ ናይ መዛዘሚ ስነ ስርዓት ተገሊጹ። ወኪል ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ ኣብቲ ቅነ ኣብ ክሊ ዕድመ 4 ክሳብ 19 ዓመት ዝርከቡ ተማሃሮ 297 ኣብያተ ትምህርቲ ከም ዝተሳተፉ ጠቒሱ፣ እቲ መደባት ናጽነት ንምምጻእን ንምዕቃብን ዝተሰግረ ምረትን ዝተኸፍለ መስዋእትን ብስነ ጥበባዊ መልክዕ ኣብ ምግላጽን ምትሕልላፍን ልዑል ኣስተዋጽኦ ከም ዝገበረ ኣረጋጊጹ። ኣቦ ወንበር ኮሚተ ወለዲ ማእከላይ ደረጃ ቤት ትምህርቲ እምባ ጠቐራ ኣቶ ተኸስተ ክፍለ ብግዲኡ፣ ቅነ ናጽነት ኣብያተ ትምህርቲ ዞባ ማእከል ምስቶም ወረስቲ ሕድሪ ዝኾኑ ህጻናትን መንእሰያትን ምብዓሎም ባህታ ከም ዝፈጠረሎም ብምግላጽ፣ ወለድን መምህራንን ኣብ ምምእዛን ተማሃሮ ተራኦም ዝያዳ ከዕዝዙ ኣዘኻኺሩ። ቱታ ሰቀሉ ተጨቀኑና ናጽነት ኣምጽኡ ሰብ ለመሰና ዋላ ተኣመሳ ኤለ ሃገርና ወሊቂ ፋሉስ ጅግና ባጅግና ቱታ ቱታ። ኣለይቲ ተማሃሮን ርእሰ መምህራንን ኣብያተ ትምህርቲ ዞባ ማእከል ንኤሪና ኣብ ዝሃብዎ ሓበሬታ፣ ተማሃሮ ብዘይካቲ ኣብ ኣካዳሚያዊ ትምህርቲ ዘርእይዎ ዘለዉ ገስጋስ፣ ኣብ ምውራስ ታሪኽ፣ ባህልን ክብርታትን ሕብረተሰቦምን እውን ጽቡቕ ይስጉሙ ከም ዘለዉ ክግንዘቡ ከም ዝኸኣሉ ገሊጾም። ወላዲሲ ዓቢ መምህር እንድዩ ናይ ገዛ፣ ኣብ ቤት ትምህርቲ ከኣ መምህር። ንሕና ብወገንና ብቤት ትምህርቲ፣ ወላዲ ከኣ ብገዛሲ ሃገራውነት ነቶም ቆልዑ ከስርጸሎም ይላቦ ማለት እዩ። ነቲ ዝሓለፈ ናይ ኣቦታትና፣ ናይ ኣያታትና፣ ናይ ኣሕዋትና ምእንቲ ነዚ ናጽነት ዝሓለፈ ቀሊል መስገደል ከም ዘይኮነ ነቶም ተማሃሮና ብዝግባእ ብባህላዊ ብዝተፈላለየ መደባት፣ መዳያት ጌርና ነዞም ተማሃሮና መልእኽቲ ከነመሓልፍ ወይ ከኣ እቲ ዝሓለፈ ታሪኽ ናብ ዝመጽእ ዘሎ ወለዶ ከነመሓልፎ ኢና ዝያዳ ንሰርሓሉ ዘለና። ቅነ ናጽነት ኣብያተ ትምህርቲ ልዕሊ ምድማቕ ጽምብል ናጽነት ሓያል ናይ ተወዳዳርነት መንፈስ ዘስርጽ እዩ ዝበሉ ተሳተፍቲ ተማሃሮ ብወገኖም፣ እቲ ቅነ ንዝጸንሖም ክብርታት ዝድርዕ ምዃኑ ጠቒሶም፣ ካብ ዓመት ናብ ዓመት ብዝሰፍሐን ዝዓበየን ክቕጽል ከም ዝግባእ ኣስሚሮምሉ። ከምቲ ስውኣትና ንዓና ኢሎም ናጽነት ዘምጹልና፣ ንሕና ድማ በዚኣ ትምህርቲ እዚኣ ማዕቢልና ክንነፍዕ፣ ነፊዕና ድማ ነዛ ደረጃ ከምቶም ካልኦት ሃገራት ክነማዕብላ፣ ኣማዕቢልና እቲ ዝለዓለ እዚኣ ከም ትኸውን፣ ንሕና ከኣኒ ውሉዳ ምዃንና ክንምስክር ኣለና። ቅነ ናጽነት ኣብያተ ትምህርቲ ንኡሳን ዞባታት ኣቑርደት፣ ጎኘ፣ ተሰነይን መንሱራን ብባህላዊ፣ ስነ ጥበባውን ስፖርታውን መደባት ብውዕዉዕ መንፈስ ከም ዝተኻየደ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ብመሰረት ዝተረኽበ ሓበሬታ ኣብ ንኡስ ዞባ ኣቑርደት 14 ኣብያተ ትምህርቲ መባእታን ማእከላይን ደረጃታት ዝተሳተፍኦ ስፖርታውን ባህላውን ውድድራት ተኻይዶም። ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ብወገኑ፣ ተምሃሮ ጎኒ ጎኒ ስሩዕ ኣካዳሚያዊ ትምህርቶም ኣብ ባህላዊ፣ ስፖርታዊ፣ ምህዛውን ስነ ጥበባውን ንጥፈታት ክሳተፉን ዓቕሞም ከደንፍዑን ኣገዳሲ ምዃኑ ብምምልካት፣ ንመጻኢ ብዝሓየለ ውዳድባ ክቕጽል ኣዘኻኺሩ። 12 ኣብያተ ትምህርቲ ንኡስ ዞባ ጎኘ ዝተሳተፍኦ ቅነ ድማ ስፖርታዊ ውድድራት፣ ያታውን ዘመናውን ባህላዊ መደባት፣ ውድድር ሓፈሻዊ ፍልጠትን ምርኢት ካሊስተኒክስን ዘጠቓልል ምንባሩ፣ ኣብ ምድማቕ ቅንያት ናጽነትን ምልውዋጥ ሕድሕዳዊ ተመክሮን እውን ልዑል ኣስተዋጽኦ ከም ዝገበረ ሓላፊ ኣብያተ ትምህርቲ እቲ ንኡስ ዞባ መምህር ዳውድ ሓምድ ገሊጹ። ተምሃሮ ንኡስ ዞባታት ተሰነይን መንሱራን ብወገኖም ኣብቲ ንኣርባዕተ መዓልታት ዝቐጸለ መደብ ብልዑል ናይ ውድድር መንፈስን ድሙቕ ቅነን ከም ዘካየዱ ካብቲ ቦታ ዝበጽሓና ሓበሬታ ኣነጺሩ። ምምሕዳር ዞባ ዓንሰባ ምስ መሻርኽቱ ብምትሕብባር ኣብ ምምሕዳር ከባቢ ኣሸራ ንኡስ ዞባ ሓጋዝ ዘዋደዶ ፕሮጀክት ማይ ኣመሪቑ። እቲ 75 ሜትሮ ዝዕምቆታ ዒላን 175 ሜትሮ ዝንውሓቱ ሻምብቆታት ማይን ዘጠቓለለ ፕሮጀክት ብልዑል ተሳትፎ ህዝቢ ከም ዝተሰላሰለ ኣብቲ ናይ ምምራቕ ስነ ስርዓት ተገሊጹ። ካብ ማሕበር ኦርሲኖሌ ኤርትራ ሲስተር ኣዜብ ልባብን ቆምስ ምምሕዳር ከባቢ ኣሸራ ኣባ ዑቕባማርያም እኩብን ኣብ ዝሃብዎ መብርሂ፣ ትሕተ ባይታዊ ማይቲ ከባቢ ብምንቁልቋሉ ነበርቲ ብሓፈሻ ደቂ ኣንስትዮን ተምሃሮን ድማ ብፍላይ ማይ ንምንዳይ ነዊሕ ክጓዓዙ ይግደዱ ብምንባሮም ዕለታዊ ህይወቶም ብኣሉታ ይጽሎ ከም ዝነበረ ጠቒሶም፣ እቲ ሓድሽ ፕሮጀክት ነዚ ጸገም እዚ ስለ ዝፈትሖ ተገልገልቲ ግቡእ ኣጠቓቕማ ማይ ከዘውትሩ ኣዘኻኺሮም። ነበርቲ ብዝሃብዎ ርእይቶ፣ ዝጸንሖም ሽግር ዝስተ ማይ ንምፍታሕ ንዝተወስደ ስጉምቲ ብምምስጋን፣ ከባቢታት ሻፍታኽ፣ ጭዕንዶጋይ፣ ዓኪት፣ ሰቋር፣ ሰረጀቓ፣ ጭዒትንን ሰብር ዱቡኽን ተጠቀምቲ ኮይኖም ከም ዘለዉ ሓቢሮም። ንሳቶም ኣስዒቦም፣ ኣብ ምምሕዳር ከባቢኦም መነባብሮ ህዝቢ ዘመሓይሽ ዝተፈላለዩ ማሕበራዊ ኣገልግሎታት በብእዋኑ ይዋደዱ ምህላዎም፣ እቲ ፕሮጀክት ማይ ድማ ናቱ መቐጸልታ ከም ዝኾነ ጠቒሶም፣ ኣብ ኣጠቓቕማን ክንክንን ናይቲ ፕሮጀክት ብዝለዓለ ክሰርሑ ምዃኖም ኣረጋጊጾም። ኣመሓዳሪ ምምሕዳር ከባቢ ኣሸራ ኣቶ ገርጊስ ኣብርሃ ድማ፣ ኣብ 2013 2014 ኣብቲ ምምሕዳር ከባቢ ዝተፈላለዩ ልምዓታውን ትሕተ ቅርጻውን ንጥፈታት ከም ዝተሰላሰለን ጽቡቕ ውጽኢት ከም ዝተረኽቦን ብምሕባር፣ ንዝነውሐ ኣገልግሎት ህዝቢ ውሕሉል ኣጠቓቕማ ማይ ከዘውትር መኺሩ። ኤርትራዊ ኣትለት ዘርእሰናይ ታደሰ ትማሊ ሰንበት ኣብ ኬንያ ኣብ ዝተኻየደ ውድድር ፍርቂ ማራቶን ካልኣይ ወጺኡ። ኣርባዕተ ኤርትራውያን ኣትለታት ድማ ኣብ ሳን ፍራንሲስኮ ኣብ ዝተኻየደ ውድድር ጽቡቕ ውጽኢት ኣመዝጊቦም ኣለዉ። ሙሉእ ትሕዝትኡ ኣማኑኤል ኣልኣዛር ኣዳልይዎ ኣሎ። ትማሊ ሰንበት ኣብ ኬንያ ኣብ ዝተኻየደ ውድድር ፍርቂ ማራቶን ኤርትራዊ ኣትለት ዘርእሰናይ ታደሰ ካልኣይ ደረጃ ምሓዙ ያፍ ኣፍሊጡ። ነዚ ናይ ነሓስ ደረጃ ዘለዎን ስሙያት ኣትለታት ዘሳትፍን ውድድር ኬንያዊ ኣትለት ቤዳን ካሮኪ ዘርእሰናይ ታደሰ ኣቐዲሙ ኣብቲ ቦታ ሒዝዎ ንዝነበረ ግዜ ብምምሕያሽ ብ1 ሰዓትን 2 ካልኢትን እዩ ቀዳማይ ብምውጻእ ፈጺምዎ። ኤርትራዊ ኣትለት በዓል ክብረ ወሰን ፍርቂ ማራቶን ዘርእሰናይ ታደሰ ካብቲ ቀዳማይ ደረጃ ዝሓዘ ኬንያዊ ብ1 ደቂቕን 14 ካልኢትን ድሒሩ ካልኣይ ደረጃ ብምሓዝ ውድድሩ ዛዚሙ። እዚ ከምዚ ኢሉ እንከሎ፣ ኣርባዕተ ኤርትራውያን ኣትለታት ኣብ ሳን ፍራንሲስኮ ሕቡራት መንግስታት ኣሜሪካ ኣብ ዝተኻየደ መበል 103 ውድድር ቤይ ቱ ትራክ ዝተሰምየ ውድድር ብሉጽ ውጽኢት ከም ዘመዝገቡ ካብቲ ቦታ ዝበጽሓና ዜና ኣመልኪቱ። ኣትለት ናዝሬት ወልዱ ኣብ ውድድር ጎቦ ቀዳማይ ደረጃ ብምሓዝ ብድምር ግዜ ራብዓይ ደረጃ ክትሕዝ እንከላ፣ ኣትለት ለተኺዳን ገብረኣማን ሻድሸይቲ፣ ኣትለት ሉላ ብርሃነ ድማ ሻብዓይ ደረጃ ሒዘን ውድድረን ፈጺመን። ኣብ ውድድር ደቂ ተባዕትዮ ድማ ኣትለት ኣፈወርቂ ብርሃነ ራብዓይ ደረጃ ሒዙ ውድድሩ ዛዚሙ ኣሎ። እዚ ዓመታዊ ዝካየድ ውድድር ስሙያት ኣትለታት ከም ዘሳትፍ ዝፍለጥ ኮይኑ፣ ኤርትራውያን ኣትለታት ንመጀመርያ ግዜኦም እዮም ኣብዚ ውድድር እዚ ተሳቲፎም። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ንመላእ ህዝቢ ኤርትራ ርሑስ ቅንያት በዓል ናጽነት።